ዳግማይ ሰላምታና ይብጻሕኩም። ከመይ ትሓድሩ ዝኸበርኩም ሰማዕትና? ዜና እንሆ። ዜና ዘስማዕኩም ገረመስቀል ገረዝግሄር። ብቐዳምነት ኣርእስተ ዜና። ፕሬዚደንት ኢሳያስ ኣፈወርቂ ምስ ወራስ ዓራት ስዑድያ ኣብ ምድንፋዕ ክልተኣዊ ዝምድና ዘትዩ። ዋና ጸሓፊ ሕቡራት ሃገራት ንስምምዕ ሰላም ኤርትራን ኢትዮጵያን ታሪኻዊ ክብል ገሊጽዎ። ኣብ ዞባ ማእከል ኣፍልጦ ተመሓላለፍቲ ሕማማት ዘዕቢ ኣስተምህሮ ተዋሂቡ። ብሪጣንያ ምስ ኤውሮጳዊ ሕብረት ንግዳዊ ስምምዕ ክትገብር ኣህጉራዊ ማዕከን ገንዘብ ጸዊዑ። ሩስያን ቱርክን ኣብ ጉዳይ ሶርያ ዘተኮረ ርክብ ኣካይደን። ዜና ብዝርዝር። ፕሬዚደንት ኢሳያስ ኣፈወርቂ ምስ ወራስ ዓራት ምኽትል ኣቦ መንበር ባይቶ ሚኒስትራትን ሚኒስተር ምክልኻልን ንግስነት ስዑድ ዓረብ ኣሚር መሓመድ ቢን ሳልማን ቢን ዓብደል ዓዚዝ ተራኺቡ ዘትዩ። ኣብቲ ትማሊ 17 መስከረም ኣብ ሰዓታት ምሸት ኣብ ጅዳ ኣብ ዝርከብ ቤተ መንግስቲ ዝተኻየደ ርክብ፣ ፕሬዚደንት ኢሳያስን ኣሚር መሓመድን ኣብ ምድንፋዕ ክልተኣዊ ዝምድናን ሓበራዊ ኣገዳስነት ኣብ ዘለዎም ሓድሽ ዞባዊ ምዕባለታት ብሰፊሑ ዘትዮም። ኣብቲ ርክብ ላዕለዎት ሰበ ስልጣን ኤርትራን ንግስነት ስዑድ ዓረብን ተረኺቦም ነይሮም። ንጉስ ስዑድያ ሳልማን ቢን ዓብደል ዓዚዝ ብቕድሚ ትማሊ 16 መስከረም ኣብ ጅዳ ኣብ ዝወደቦ ስነ ስርዓት ምጽምባል ስምምዕ ሰላም ኤርትራን ኢትዮጵያን ንፕሬዚደንት ኢሳያስ ኣፈወርቅን ቀዳማይ ሚኒስትር ፈደራላዊት ዲሞክራሲያዊት ሪፓብሊክ ኢትዮጵያ ዶክተር ኣብይ ኣሕመድን ዝምድና ኤርትራን ኢትዮጵያን ናብ ንቡር ንምምላስ ብዝወሰድዎ ተበግሶ ናይ ንግስነት ስዑድ ዓረብ ዝለዓለ ኒሻን ንጉስ ዓብደል ዓዚዝ ከም ዝሸለሞም ዝፍለጥ እዩ። እዚ ከምዚ ኢሉ እንከሎ፣ ፕሬዚደንት ኢሳያስ ኣፈወርቂ ኣብ ስዑድያ ዘካየዶ ናይ ክልተ መዓልታት ናይ ስራሕ ምብጻሕ ፈጺሙ ትማሊ 17 መስከረም ምሸት ናብ ሃገሩ ተመሊሱ ኣሎ። ዋና ጸሓፊ ውድብ ሕቡራት ሃገራት ኣንቶኒዮ ጉተረሽ ንስምምዕ ሰላም ኤርትራን ኢትዮጵያን ምዕባለታቱን ታሪኻዊ ክብል ገሊጽዎ። ሚስተር ጉተረሽ ነዚ ዝገለጸ ብዕድመ ንጉስ ስዑድያ ሳልማን ቢን ዓብደል ዓዚዝ ኣብ ጅዳ ኣብ ዝተኻየደ ስነ ስርዓት ምጽምባል ናይቲ ብ9 ሓምለ 2018 ኣብ ኣስመራ ዝተኸተመ ስምምዕን ምሽላም መራሕቲ ኤርትራን ኢትዮጵያን ድሕሪ ምስታፍ እዩ። ምስ ሚኒስተር ጉዳያት ወጻኢ ስዑድያ ዓደል ኣልጁበይር ብሓባር ኣብ ዝሃቦ ጋዜጣዊ መግለጺ፣ ኣብዚ ግጭታት ክራባሕን መመሊሱ ክቕጽልን ንርእየሉ ዘለና እዋን፣ ንዓሰርተታት ዓመታት ዝቐጸለ ኲናት ብዕርቀ ሰላም ክዛዘም ምርኣይ ንዓለምና ኣገዳሲ ትምህርቲ እዩ ዝበለ ዋና ጸሓፊ ሕቡራት ሃገራት ፕሬዚደንት ኢሳያስ ኣፈወርቅን ቀዳማይ ሚኒስትር ኣብይ ኣሕመድን ንዝወሰድዎ ተባዕ ስጉምቲ መጒሱ። ሚኒስተር ጉዳያት ወጻኢ ስዑድያ ዓደል ኣልጁበይር ብወገኑ፣ እዚ ንልቦናን ብቕዓትን መራሕቲ ኤርትራን ኢትዮጵያን ዘርኢ ታሪኻዊ ፍታሕ፣ ኣብ ሰላምን ጸጥታን ዞባ ቀይሕ ባሕሪ ዝህልዎ ኣበርክቶ ብቐሊል ዝጥመት ኣይኮነን ድሕሪ ምባል፣ ንዝሰፍሐ ምትሕብባር ከምኡውን ቁጠባዊ ምትእስሳርን ወፍርን ናይዚ ተኣፋፊ ዞባ ገፊሕ ባብ ከም ዘርሑ ጽኑዕ እምነቱ ገሊጹ። ኣብ ዞባ ማእከል ኣብ ጠንቂ ሳዕቤናትን ኣገባብ ምክልኻልን ተመሓላለፍቲ ሕማማት ብሓፈሻ ኣብ HIV ኤድስ ድማ ብፍላይ ዘሎ ኣፍልጦ ሕብረተሰብ ክብ ንምባል ኣስተምህሮ ተዋሂቡ። ኣብቲ ልዕሊ 8,000 ነበርቲ ምምሕዳር ንኡስ ዞባ ገዛባንዳ ዝተሳተፍዎ ኣስተምህሮ፣ ኣብ ጨንፈር ሚኒስትሪ ጥዕና ዞባ ማእከል ሓላፊ ምቁጽጻር HIV ኤድስን ብስጋዊ ርክብ ዝመሓላለፉ ካልኦት ሕማማትን ኣቶ መሓሪ ወልደሚካኤል፣ ኣብ ዝሓለፈ 30 ዓመታት ልዕሊ 35 ሚልዮን ሰባት ብሰንኪ HIV ኤድስ ክሞቱ እንከለዉ፣ ኣስታት 37 ሚልዮን ድማ ምስቲ ቫይረስ ክነብሩ ተገዲዶም ከም ዘለዉ ሓቢሩ። ኣብ 2017 መጠን ሓድሽ መልከፍቲ ኤድስ 1.8 ሚልዮን ከም ዝነበረ፣ እዚ ድማ ዘተሓሳስብ ምዃኑ ዝገለጸ ኣቶ መሓሪ፣ ኣብ ኤርትራ ድማ መጠን መልከፍቲ ኣዝዩ እኳ እንተንቆልቆለ፣ ከምቲ ሸቶታት ሚልዮኒም ኣብ ምዕዋት ዝተራእየ ውሁድ ስራሕ ምስራሕ ኣገዳሲ ከም ዝኾነ ብምግላጽ፣ ተራ መሻርኽቲ ብሓፈሻ፣ ተራ መራሕቲ ሃይማኖትን ሃገራውያን ማሕበራትን ድማ ብፍላይ ክዓዝዝ ጸዊዑ። ኣብ ጨንፈር ሚኒስትሪ ጥዕና ዞባ ማእከል ሓላፊ ጎስጓስን ሓበሬታን ኣቶ ሃብተ ገብረ መስቀል ብወገኑ፣ ስድራ ቤታት ኣብ ምክልኻል ተመሓላለፍቲ ሕማማት ብሓፈሻ፣ ኣብ HIV ኤድስ ድማ ብፍላይ ዘለወን ኣፍልጦ ክለዋወጣን ንቕሓት መንእሰያት ኣብ ምዕባይ ተረአን ክዕዝዛን ተላብዩ። ተሳተፍቲ ብወገኖም ዝተዋህቦም ኣስተምህሮ ዝያዳ ሓላፍነት ዘሰክም ምዃኑ ብምግላጽ፣ ከምዚ ዓይነት ጎስጓስ ቀጻልነት ክህልዎ ተላብዮም። ተመሳሳሊ ጎስጓሳት ኣብ ኩለን ንኡሳን ዞባታት ዞባ ማእከል ክቕጽል ምዃኑ ካብ ጨንፈር ሚኒስትሪ ጥዕና ዝተረኽበ ሓበሬታ ኣረዲኡ። ኣብ ንኡሳን ዞባታት ዓዲ ዃላን ሰገነይትን ብምርባሕ ንህብን ደርሁን ዝሰልጠኑ 34 መንእሰያት ተመሪቖም። እቶም ዝሰልጠኑ መንእሰያት 15 ካብ ንኡስ ዞባ ዓዲ ዃላ፣ 19 ድማ ካብ ንኡስ ዞባ ሰገነይቲ ምዃኖም ወኪላት ኤሪና ሓቢሮም። ዕላማ እቲ ስልጠና ሞያዊ ዓቕሚ መንእሰያት ብምጉልባት ምንጪ ቁጠባዊ እቶቶም ንምውሓስ ምዃኑ፣ ኣብቲ እዋን ስልጠና ድማ ነፍሲ ወከፎም ወርሓዊ 400 ናቕፋ ከም ዝተኸፍሎም ክግለጽ እንከሎ፣ ንስራሕ ዘበግሶም ወለድ ዘይብሉ ልቓሕ እውን ከም ዝፍቀደሎም ተሓቢሩ። እዚ ድምጺ ሓፋሽ ኤርትራ እዩ። ብሪጣንያ ካብ ኤውሮጳዊ ሕብረት ጠቕሊላ ቅድሚ ምውጻኣ ንግዳዊ ስምምዕ እንተዘይከቲማ ኣብ ቁጠባዊ ጸገም ከይትወድቕ ኣህጉራዊ ማዕከን ገንዘብ IMF ስግኣቱ ገሊጹ። እታ ሃገር ንግዳዊ ተነጽሎ ከጋጥማ ከም ዝኽእል ዘጠንቀቐ እቲ ማዕከን፣ ቀዳመይቲ ሚኒስተር ብሪጣንያ ቴሬዛ መይ ኣብዘን ተሪፈን ዘለዋ ኣዋርሕ ኣብ ስምምዕ ክትበጽሕ ኣተሓሳሲቡ ኣሎ። ብሪጣንያን ኤውሮጳዊ ሕብረትን ንግዳዊ ስምምዕ ንምኽታም ዘካየድዎ ተደጋጋሚ ርክባት ዛጊት ፍረ ከም ዘይተረኽቦ ጸብጻባት የረድኡ። ብሪጣንያ ካብቲ ሕብረት ቅድሚ ምውጻእ ካሕሳ ክትከፍል ከም እትግደድ ተገሊጹ ኣሎ። ኣብ ወርሒ መጋቢት 2019 ካብቲ ሕብረት ጠቕሊላ ክትወጽእ መዲባ ዘላ ብሪጣንያ፣ ዲፕሎማስያዊ ዝምድና ምስ ካልኦት ሃገራት ንምምዕባል ትሰርሕ ከም ዘላ ብተወሳኺ ተፈሊጡ። ፕረዚደንት ሩስያን ፕረዚደንት ቱርክን ኣብ ጉዳይ ሶርያ ዘተኮረ ርክብ ትማሊ ኣብ ሩስያዊት ከተማ ሶቺ ኣካይዶም። እዚ ክልተኣዊ ርክብ ኣብ ዞባ ኢድሊብ ተኹሲ ናይ ምቁራጽ ስጉምቲ ንምውሳድ ዝዓለመ ምንባሩ ማዕከናት ዜና ሓቢረን። ሩስያ፣ ቱርክን ኢራንን በዚ ጉዳይ እዚ ዝሓለፈ ቀረባ መዓልታት ኣብ ጣህራን ኣብ ዘካየዶ ስሉሳዊ ርክብ ኣብ ስምምዕ ክበጽሓ ከም ዘይከኣላ ጸብጻባት ይገልጹ። ቱርኪ ኣብ ዞባ ኢድሊብ ዝካየድ ዘሎ ደብዳብ ዘለዋ ተቃውሞ ክትገልጽ ምጽንሓ ዝፍለጥ እዩ። ንቅልውላው ሶርያ ብዝምልከት ክካየድ ዝጸንሐ ርክባት ዛጊት ዝጥቀስ ፍረ ከም ዘይተረኽቦ ተገሊጹ ኣሎ። ጃፓን ንጉዳይ ባሕሪ ደቡብ ቻይና ዘጋድድ ንጥፈታት ተካይድ ኣላ ክትብል ቻይና ከሲሳ። ቻይና ነዚ ክሲ ዘቕረበት፣ ጃፓን ኣብ ከባቢ እቲ ንሓያሎ ሃገራት ዘከራኽር ዘሎ ማያዊ ኣካል ሳብማሪን ዝሳተፍኦ ዘለዋ ወተሃደራዊ ልምምድ ድሕሪ ምጅማራ እዩ። ሚኒስትሪ ጉዳያት ወጻኢ ቻይና፣ እቲ ልምምድ ንጸጥታ እቲ ከባቢ ብኣሉታ ክጸልዎ፣ ኣብ መንጎ እተን ብእጀታ ዝማጎታ ዘለዋ ሃገራት ተፈጢሩ ዘሎ ዘይምቅዳው ድማ ከጋድዶ ከም ዝኽእል ትማሊ ኣብ ዘውጽኦ መግለጺ ኣፍሊጡ ኣሎ። ይኹን እምበር፣ ኣብቲ ከባቢ ኮለላ ከካይድ መሰለይ እዩ ዝበለት ጃፓን፣ እቲ ልምምድ ንጸጥታ እቲ ማያዊ ኣካል ብኣሉታ ከም ዘይጸሉ ገሊጻ ኣላ። ቻይናን ጃፓንን ብጉዳይ እጀታ ምብራቓዊ ባሕሪ ቻይና ይተፋነና ከም ዘለዋ ዝፍለጥ እዩ። ቻይና ኣብቲ ምስ ማሌዥያ፣ ፊሊፒንስ፣ ቪየትናም፣ ደሴት ታይዋንን ብሩነይን ዘከራኽራ ዘሎ ማያዊ ኣካል ዝለዓለ እጀታ ኣሎኒ በሃሊት እያ። ርእሰ ከተማታት ፈረንሳን ቤልጂምን ዝኾና ፓሪስን ብራስልስን ብከላ ኣየር ንምንካይ ቅድሚ ሳልስቲ ኣብ ጎደናታት ምንቅስቓስ መኻይን ከልኪለን ውዒለን። በቲ ስጉምቲ መጠን ብከላ ኣየር ናይተን ከተማታት ብገምጋም ብ25 ሚእታዊት፣ ብከላ ድምጺ ድማ ብ20 ሚእታዊት ከም ዝጎደለ ጸብጻባት ይሕብሩ። እቲ ዝተወስደ ተበግሶ ኣካል ናይቲ ምንቅስቓስ መኻይን ንምንካይ ዓመታዊ ክካየድ ዝጸንሐ ስጉምታት ምዃኑ ዝገለጹ ኣመሓደርቲ ናይተን ከተማታት፣ ወርሓዊ ሓደ መዓልቲ ንምግባሩ መደብ ከም ዘሎ ኣፍሊጦም። ነቲ ተበግሶ ዝነኣዱ ነበርቲ ከተማታት ፓሪስን ብራስልስን ብወገኖም፣ ካልኦት ከተማታት ኤውሮጳ ክስዕብኦም ጸዊዖም ኣለዉ። ኣብ ዓበይቲ ከተማታት ኤውሮጳ ብሓፈሻ፣ ኣብ ከተማ ፓሪስ ድማ ብፍላይ ዝረአ ብከላ ኣየር ጠንቂ ጥዕናዊ ጸገማት ይኸውን ከም ዘሎ ተገሊጹ። ከተማ ፓሪስ ነቲ ሓደገኛ ተርእዮ ንምቁጽጻር ካብ 2024 ጀሚራ ብነዳዲ ዝንቀሳቐሳ መኻይን ክትክልክል ወጢና ከም ዘላ ብተወሳኺ ተፈሊጡ። መበል 14 ኣህጉራዊ ምርኢት ንግዲ ትማሊ 17 መስከረም ኣብ ሰሜን ኮርያ ተኸፊቱ። ኣብቲ ኣብ ከተማ ፒዮንግያንግ ዝካየድ ዘሎን ንሓደ ሰሙን ዝቕጽልን ምርኢት ካብ ዝተፈላለያ ሃገራት ዝመጻ ትካላት ፍርያተን የላልያ ኣለዋ ተባሂሉ። እቲ ንግዳዊ ምርኢት ንቁጠባ ሰሜን ኮርያ ብእወታ ዝጸሉ ኣብ ርእሲ ምዃኑ ንፖለቲካዊ ምስሊ እታ ሃገር ኣብ ምምሕያሽ እውን ተርኡ ከም ዝጻወት ተንተንቲ ይገልጹ። እቲ ኣህጉራዊ ምርኢት ክሳብ 21 መስከረም ክፉት ኮይኑ ክጸንሕ እዩ ተባሂሉ ኣሎ። ዝኸበርኩም ሰማዕትና፣ ዜና ቅድሚ ምፍጻሙ ኣርእስታቱ ክደግመልኩም። ፕሬዚደንት ኢሳያስ ኣፈወርቂ ምስ ወራስ ዓራት ስዑድያ ኣብ ምድንፋዕ ክልተኣዊ ዝምድና ዘትዩ። ዋና ጸሓፊ ሕቡራት ሃገራት ንስምምዕ ሰላም ኤርትራን ኢትዮጵያን ታሪኻዊ ክብል ገሊጽዎ። ኣብ ዞባ ማእከል ኣፍልጦ ተመሓላለፍቲ ሕማማት ዘዕቢ ኣስተምህሮ ተዋሂቡ። ብሪጣንያ ምስ ኤውሮጳዊ ሕብረት ንግዳዊ ስምምዕ ክትገብር ኣህጉራዊ ማዕከን ገንዘብ ጸዊዑ። ሩስያን ቱርክን ኣብ ጉዳይ ሶርያ ዘተኮረ ርክብ ኣካይደን። ዜና በዚ ይፍጸም።